በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ክርስቶስ ምስክላት ነው። ተዛብ እግዚአብሔር ከመይ ሰንብትኩም? እሽም ባርኩም ትኹልሻ ብዛዕባ ልሳን ፍረ ልሳን ቅዱሳን ዝብል ንባብ መጽሓፍ ቅዱስ ዘሎ መጻርብ ዝነበርኩ ሕዙን ካብ ዝሓለፈ መጽልቲ ሕዛሪውን ይኹን መዘኻኸሪ ዝኣከል ካብ ዝሓለፈ ናይ ባቀዳማይ ምዕራፍ 1 ንዑስ ቁጽሪ 2 ዓብይ ርእስቲ ጉህብተ እግዚአብሔር ብዝብል ቁጽሪ 1 ንዑስ ቁጽሪ 2 ጸጋ ውህብተ ብዝብል ኢና ነና አሁን ረድኤተ እግዚአብሔር ርኢና ነና ማለት እዩ። ሕጂ ድማ ከም ፈቃድ አምላክ ምዕራፍ 1 ቁጽሪ 3 ግብሪ ኃጢአት ዝብል ዓብይ ርእስቲ ንዑስ ርእስቲ ድማ ቂም ዝብል ቁጽሪ 1 ንዑስ ቁጽሪ 3 ሒዘ መጸኒዕና ከብለኩም እቲ ቂምታ ሒዙ ዝጸሊ ሰብ ከምቲ ኣብ ባሕሪ ዘሪኡ ምህርቲ ክሓፍስ ዝጽበ ሓረስታይ ይመስል። ቅዱስ ይስሐቅ ዘነነወዮ ቂመኛ ሰብ ስጋ ዝለበሰ ሰይጣን እዩ። ኣረጋዊ መንፈሳዊ ቂም ኣብ ሞት እተብጽሕ ኃጢአት ስለ ዝኾነት ዓባይ ዳ እምበሪ ንእሽተይ ኃጢአት ኣይትበሃልን እያ። ቅዱስ ዮሐንስ አፈወርቅ እቲ ኣብ ቂም ሕርቃንን እናነበረ ከሎ ይንስሓ ኣለኹ ኢሉ ዝሓስብ ሰብ ከምቲ ኣብ ከቢድ ድቃስ እንከሎ ይጎይ ኣለኹ ኢሉ ዝሓልም እዩ። ቅዱስ ዮሐንስ ዘሰዋስው ኣባ መቃርስ ከምዚ በለ እቲ ደቂ ሰባት ኣብ ልዕልና ዝፍጽምዎ በደል ብተደጋጋሚ ንዝክር እንትዳ ኮይና ናይ እግዚአብሔር እንዝክረሉ ዓቕምና ኢና እነጥፍእ እንተኾነ ንነብስና ብዛዕባ ሕማቅ ግብሪ ኣጋንንቲ ምስ ነዘክራ ንሓደጋ ኣይንቃላዕን ኢና። ሓደ እኳ ምስ ብጻዩ ብቂም ከይህሉ ኣስተውዕሉ እግዚአብሔር ይርኢ እዩ። ልቦናኹም ኣልዕሉ ናብ መድሓኒ ህይወት ንቕረብ ንዓና ዝተወሃበና ጸጋ ከዓ በጥበብ እግዚአብሔር ንቀበል። ቅዳሴ እግዚእ ነጥብ 1 ቁጽሪ 3 ቁጣዓ ቁጡዕ ምዃን ሰብኣውነት እዩ። ቁጣዓ ምግታእ ግና ክርስትያናውነት እዩ። ቅዱስ ጂሮም ቁጣዓ ጸርፊ ነፍሲ ምቕታልን ዝበጽሕ ሱርን መሰረትን ክፍኣት ተግባር እዩ። መጽሓፍ ኣንጋር ፈላስፋ ገጽ 208 ቁጽሪ 3 ሓደ ሰብ ወላ እኳ ሞት ዘተንስእ ብቕዓት እንተሃለዎ ቁጡዕን ሓራቕን እንተኾይኑ ገና ኣብ ቅድመ እግዚአብሔር ተቐባልነት የብሉን። ኣባ ኣጋቶን ቁጣዓ ጽልኢ ሓዊ ንምንዳድ ንምብራዕ ዝጸሓር ናይ ጅባ ክርቢት እዩ። መጽሓፍ ኣንጋር ፈላስፋ ንቁጥዕን ብቐሊል ንዝበሳጨ ሰብ ተድላን ደስታን የብሉን። ስራሕ ንዘይብሉ ሰብ ሰነፍ ሰብ ድማ ፈታዊ የብሉን። ሓደ ዘይትፈልጥ ኣቦ ቁጣዓ ፍልጠት ፈላጥያን ተጥፍእ ጥበብ ጠባብያን ተሃስስ ብሂል ፈላስፋታት ቁጣዓ ንሓጽር ግዜ ብልጭ ኢላ እትጠፍእ ዕብዲት እያ። ሓደ ካብ ኣቦታት ሓደ ካብ ፈላስፋታት ስለ ቁጣዓ ኣመልኪቱ ክዛረብ እንከሎ ከምዚ በለ ቁጣዓ ንሓቀኛ ፍርዲ ስለ ዘጥፍእልካ ብምክርኻር እንከለኻ ስለ ዝትርታዕ ክትከራኸር እንከለኻ ኣይትቆጣዕ። ሰይጣን ንሰብ ንምጥፋእ ኣብ ልዕሊ እቲ ሰብ ቁጣዓ የሰልጥኖ የፍልሖ የቃጽሎ። ትዕግስቲ ግና እግዚአብሔር ብጽድቂ ሃይማኖትን ብቕኑዕ ምግባርን ኮይኖም ተጸሚዶም ኣብ ዘመልኽዎ ሰባት ይሓድር። መጽሓፍ ተግሳጽ ኣብ ዝተቐጣዓኻሉ ጊዜ ርእሱ ክገዝእ ዘይኽእል ሰብ ኣልቦ ልቦናኡ ክገዝእ ኣይኽእልን። ሓደ ፈላስፋ ነቶም ሕማቃት ቃላት ወሓጦም እምበሪ ካብ ኣፍካ ኣይተውፅኦም። ሓደ ካብ ኣቦታት ወደየ ቁጣዓኻ ኣብ ልዕሊ ብጻይኻ ኣብ ዝተለዓለሉ ጊዜ ንፈጣሪኻ ከም ዝበደልካዮ ዘክር። ካብቲ ብጻይኻ ዝበደለካ በደል ንስኻ ዝበደልካዮ በደል ከም ዝዓቢ ሕሰብ። ንምልዓል ተቆጣዕኻ ንእግዚአብሔር ብምሕሳብ ጽቡቕ ስራሕ ንምስራሕን ተቐበሎ።
መጽሓፍ ዕዳኻ ምእንቲ ክድምሰሰልካ ሓጢኣትካ እውን ክስረየልካ ንኣፍ ደገ ቁጥዓኻ ብኸምዚ ዕፀዋ። ሓደ ዘይተፈለጠ ኣቦ ምቁጣዕ ዝሓድግ ሰብ ምስኡ እውን በደል ምሕሳብ ኣቐመ። ምክንያቱ ውሉድ ምውላድ ዝቕፅል ወላዲ ምስ ዝህሉ ጥራይ እዩ። ቅዱስ ዮሃንስ ዘሰዋስው ቅንኢ ካብ ምስ ብቕንኢ ዝተለኸፈ ሰብ ምቕማጥ ምስ እንስሳ ምቕማጥ ይሐይሽ። ማር ይስሐቅ ዘሶርያ ቅንዓት ኣብ ውሽጢ ልቡ ዝሓዘ ሰብ ኣብ ዝባኑ ተመን ዘቐመጠ ሰብ ይመስል። ትኪ ንህቢ ከም ዘባርር ጸላኢ ድማ ካብ ውሽጢ ልቢ ፍልጠት ተባርር። ቅዱስ ኤፍሬም ሶርያዊ ቅንዓት ዝሓደሮ ሰብ ህውከት ይበዝሖ። ሽግሩ ንዝኾነ ሰብ ዝነግር ከዓ ክብሩ ኣጉደላ። ሓደ ኣቦ ቀናእ ሰብ ገረቦቱ ብዝና ብደስታ ክነብር ከም ምርኣይ ብዙሕ ክስከሞ ዘይኽእል መከራ ክቕበል ክርኢ ይመርፅ። ቅዱስ ዮሃንስ ኣፈወርቂ ወደየ ቅንዓት ኣፍ ደገ ምፍላይ ስለ ዝኾነት ካብ ቅንዓት ተሓሎ ተጠንቀቕ። ንሰብ ኣልዒልካ ኣይትነውሮ። ከመይ ንሰብ ምንዋር ባእሲ ክርክርን እዩ ዝወልድ። ሓደ ካብ ፈላስፋታት ቅንኢ ናብ ካልኦት ትትኮስ ተመሊሳ ግና ንገዛእ ርእስኻ ተቆስል። ኣባህላ ስዊድናውያን ካብ ቅንዓት ተጠንቀቕ። ከመይ ቅንዓት ሃይማኖት የለውጥ ሕልና የነውር እዩ። መጽሓፈ ተግሳጽ ምዕራፍ 3:6 ዝና ዝንኡ ካብ ስርሑ ንላዕሊ ዝናገር ሰብ ዘይተዓደለ እዩ። ኣባ ሰላዊኖስ ዝና ዝመጽእ ሰብ ብፍቓዱ ካብ ስነ ምግባር ይፍለ። ሄሬስ ቁጥሪ 1.5 ዝሙት ካብ ዓይኒ እዩ ዝርከብ። ዝሙት ዝበሃል ድማ ወዲ ተባዕታይ ምስ ጓል ኣንስተይቲ ዝዳለይዎ ስጋዊ ባሕሪ ጥራይ ኣይኮነን። ሰበይቲ ምምናይ ዝሙት እዩ። ሽመት ምድላይ ዝሙት እዩ። ገንዘብ ምድላይ እውን ዝሙት እዩ። ይኹን እምበሪ እዚ ኩሉ ካብ ዓይኒ ዝውለድ ከመይ ዓይኒ ከይረኣየ ልቢ ስለ ዘይምነ ሃይማኖት ዝጥፍእ ገንዘብ ዘባኽን ሽግር ዘመጽእ ውርደት ዝኽትል ዝሙት እዩ። ካብ ዝሙት ካብ ዘማዊት ሰበይትን ተሓሎ። ልብኻ ናብ እምንቲ ከይዘመበለ ምስ ሰበይቲ ምዃን ኣይትፍቶ። እንተ ደኣ ተፋቒርካ ብኹናት ዝሙት ክትውጋእ ኢኻ። ሓደ ፈላስፋ ዝሙት ካብ ዘለዎ ሃብቲ ንጽህና ዘለዎ ድኽነት ይሐይሽ በለ። ሲራክ ድማ ካብ ሓሳዊ ሃብቲ ሓቀኛ ድኻ ይሐይሽ በለ። ወደየ ምስ ዘማውያንን ሰካራማት ሰባት መንባር ኣይትፍቶ። ብፍቕሮም ተጎቲትካ ተሓባባሊ ስርሖም ተግባሮምን ከይትኸውን እሞ ናብ ዝኣተውዎ መጻወድያ ሓጢኣት ከይትኣቱ። ምኽሪ ወላዲ ወደየ ስጋዊ ፍትወት ናብ ዝሙት ስለ ዘምርሕ ካብ ስጋዊ ምንየት ርሓቕ። ጽዩፍ ዘረባ ኮነ ዓይንኻ ምጽቃጥ ኣይተዘውትር። ምክንያቱ እዚ ኩሉ ዘመውቲ የዘውትርዎ እዮም ይብለና መጽሓፈ ኣንጋር ፈላስፋ ገጽ 209 መጽሓፈ ሲራክ ምዕራፍ 14 ቁጽሪ 22 ይብለና። ናይ ሎማዓንቲ ሒዘያ ዝቐረብኩ እዚኣ ትመስል ነይራ። ስለ ቅዱስ ቃል ናይ ቃል ባለቤት እግዚኣብሔር ኣምላኽ ዘኸብሮ ዝተመስገነ ይኹን። ኣብ ዘወደቅኩ ዘንጠፍኩ ብኣፍቅር ሰንትጉ ሃመላእቲ ኣረመለይ ወስብሐት ንእግዚኣብሔር ወለወላዲቱ ድንግል ወለመስቀሉ ክብሪ ይኹን። ኣሜን።